ኣማኑኤልን ፌበንን ኣብ መኪና እዮም ተላልዮም። ሓደ መዓልቲ ኣብ መኪና ሓቢሮም እንዳተጓዓዙ ዕላል ጀሚሮም። ንምሸቱ እውን ስልኪ ተቐያይሮም እዮም ተፈላልዮም። ኣማኑኤል ሽዑ ምሸት እዩ ደዊሉላ። ከም ነዊሕ እዋን ዝፋለጡ መሓዙት ድማ ብዙሕ ኣዕሊሎም። ድሕሪ ናይ ስልኪ ዕላሎም ፌበን ን1 ሰዓት ዝኣክል ብዛዕባ ኣማኑኤል ሓሰበት። ንምንታይ ብዛዕባ ኣማኑኤል ትሓስብ ከም ዘላ ንባዕላ እውን ምንም ክርድኣ ኣይከኣለን። ፌበን ንኣማኑኤል ክትድውለሉ እኳ እንተደለየት፣ ኣማን ግን ግዘ ክህባ ኣይከኣለን። እንተነኣሰ ኣብ መዓልቲ ክልተ ግዘ ይድውለላ። ኩሉ ግዘ ንሳ ክትድውለሉ ኣይጽበያን። ባዕሉ ይድውል፣ ነዊሕ ሰዓት ድማ የዕልሉ። እዚ ንፌበን ሓድሽ ስለ ዝኾነ ሕጉስቲ እያ ነይራ። ክትድውል እንትትሓስብ ባዕሉ ምድዋል ስለ ዘልመዳ ሓሲባ ትገድፎ። ገዛውቶም ዝተረሓሓቐ ስለ ዝነበረ ኩሉ ግዘ ሽዑ ሽዑ ክራኸቡ እኳ እንተዘይከኣሉ፣ እንተነኣሰ ኣብ ሰሙን ሓደ ግዘ ግን ይራኸቡ ነይሮም። ኣብ ሰሙን ሓደ ግዘ እንዳተራኸቡ፣ ዝተረፈ ግን ብስልኪ እንዳዕለሉ ን3 ወርሒ ዝኣክል ጸንሑ። ሓደ መዓልቲ ኣማን ንፌበን ዝኾነ ነገር ክነግረኪ ይደሊ እየ በላ ብስልኪ። ፌበን ኣማኑኤል እንታይ ከም ዝደለያ ኣይጠፍኣን፣ ግን እንታይ ኢላ ከም ትምልሰሉ ግን ኣይፈለጠትን። ንጽባሒቱ ምስ ተራኸቡ ድማ ከም ግምታ ኣዝዩ ከም ዘፍቅራን ምስኣ ሓቢሩ ክነብር ከም ዝደልን ነገራ። ኣብዚ እዋን እዚ ፌበን እሺ ወይ ድማ እምቢ ክትብል ኣይደለየትን። ቁሩብ ግዘ ሃበኒ ክትብል መሊሳትሉ። ኣማኑኤል ማለት እንታይ ዓይነት ግዘ ክብል ጠየቓ። ማለትማ ንእሽተን ክሓስበሉ ዝኽእል ግዘ በለቶ። ኣማኑኤል ናይ ፌበን ክሓስበሉ ምባል ከም እሽታ ብምቑጻር ጸገም የብሉን። ኣብ ደስ ዝበለክን ዝጠዓመክን ግዘ ንገርኒ፣ ግን ካብ ልበይ ከም ዘፍቅረኪ ኣይትረስዒ በላ። ምስ ተፈላለዩ ፌበን ካብታ ቅጽበት ንሳ ጀሚራ ስለ ኣማኑኤል ምሕሳብ ኣየቋረጸትን። ግን ዋላ ሓደ ናይ ባሕሪ ለውጢ ኣይረኸበትሉን። ዕላል ጸዋትኡ፣ ሰሓቑ፣ ቁም ነገሩን ጸባዩ ኣዝዩ የግርመላ። ብፍላይ ድማ ንፍቕርን ንዓኣን ዘለዎ ኣረኣእያ እንክብካበን ፌበን ንኽትኣምኖ ዝገብሩ ነገራት እዮም። እዚኦም ደጊማ ደጋጊማ እንትትሓስብ ድማ ውሽጣ ፍናን ይስምዓ። ኣብ ሰሙን ሓደ ግዘ ዝራኸቡ ዝነበሩ እዞም መናእሰይ ሕጂ ግን ክልተ ሰለስተ ግዘ ምርኻብ ጀሚሮም። ብስልኪ ዘዕልልዎ መግለጽን መቑጸርን የብሉን። ብፍላይ ፌበን ብዘይካ ምስ ኣማኑኤል ብስልኪ ምድውዋል፣ ብፌስቡክ ብቴሌግራም ዕላል ምስ ማንም ሰብ ኣይተዕልልን። እቲ ኩሉ ግዘ ካብ ምድቃሳ ክትትስእ እንተላ ዝልእኸላ መልእኽቲ ከም ልምዲ ኮይኑዋ ኩሉ ግዘ ንግሆ ንግሆ ሕጂ ድማ እንታይ ልኢኹለይ እንዳበለት ስልካ ክሳብ ትኸፍት ትርበጽ ነይራ። ብኸምዚ ዓይነት መንገዲ ፍቕሪ ኣማኑኤልን ፌበንን ን1 ዓመት ዘሊቑ። ኣማኑኤል ካብ ስራሕ እንትወጽእ ብገዛውቲ ፌበን ገይሩ ብምሕላፍ 1 ሰዓት ወይ እውን ፍርቂ ሰዓት ኣዕሊሎም ይፈላለዩ። ሓደ መዓልቲ ፌበን እቲ ንግሆ ንግሆ ዝልእኸላ መልእኽቲ መሊሳ እንትተንብቦ ንባዕላ ግርምቲ ፈጠረላ። እዞም ምቁራት ናይ ፍቕሪ ቃላት ካበይ እዩ ፈልፊሉ ዘምጽኦም ክትብል ንባዕላ ሓተተት። ድሕሪ እዋናት ግን እዞም ነገራት እንዳተረፉ ምምጻእ ጀሚሮም። ፌበን እቲ ንግሆን ምሸትን ሰዓት ከይፈለየ ዝጽሕፈላ መልእኽቲ ንምንታይ ካብ መዓልቲ ናብ መዓልቲ እንዳቐነሰ ይመጽእ ከም ዘሎ እንትትሓቶ ስልከይ ቻርጅ ዓጺኒ፣ ስልከይ ባላንስ ኣይነበሮን ወዘተን ዝመሳሰሉን ምኽንያት ምቕራብ ናይ ዘወትር ስርሑ ኮይኑ፣ ብርግጽ ሓደ ሓደ ግዘ እንትበኣሱ ከም ቅጽዓት ብምውሳድ ከይለኣኸላ ስቕ ይብል። በዚ ዝተለዓለ ንኽልተ ሰለስተ መዓልቲ ይኳረዩ። ግን ድማ ኣማኑኤል ስለ ዘየኽእሎ መሊሱ ይቕሬታ ይሓታ እሞ ይዕረቑ። እዚ ተግባር እዚ ካብ ግዘ ናብ ግዘ ክደጋገም ጀመረ። ፌበን ኣማኑኤል እዚ ጸባይ እዚ ካበይን መዓዝን ከም ዘምጽኦ ክርዳእ ኣይከኣለን። ብንእሽተን ነገር ይጨቃጨቁ፣ ብንእሽተን ጉዳይ ይናደድ፣ ተዃርዮም ድማ ስቕስቕ ይብሉ። ብድሕሪኡ ሰሙን ክልተ ሰሙን ጸኒሖም ይተዓረቑ። ቅድሚ ሕዚ እንትኳረዩ ኣማኑኤል ካብ ሰለስተ መዓልቲ ኣይሓልፍን ነይሩ። ባዕሉ ደዊሉ ይቕሬታ ይብላ እሞ ናብ ፍቕሮም ተመሊሶም ይጥሕሉ። ሕጂ ግን ሰሙን ክልተ ሰሙን ኣይደዋወሉን። ብድሕሪኡ እውን ተኾነ ባዕላ ደዊላ እያ ይቕሬታ ትብሎ። እዚ ዓይነት ባህሪ ካብ ኣማኑኤል ምርኣይ ኣዝዩ ክኸብዳ ጀመረ። ግን ካብ ልቢ ተፍቅሮ ስለ ዝነበረት ኩሉ ዘጋጠሞ ጸገማት ብትዕግስቲ ንኽትሓልፎ ኣኽኢልዋ እዩ። ብኸምዚ ዓይነት መንገዲ እንትቕጽሉ ሓደ መዓልቲ ግን ኣብ ሓያል ጭቕጭቕ ኣተዉ። ከይተስማዕምዑ ድማ ቻው ከይተበሃሃሉ ተፈላልዮም ከዱ። ፌበን ገዝኣ ምስ ኣተወት ከም ቀደሙ ደዊሉ ብሰላም ዶ ኣቲኺ ክብላ ስልካ 10 ግዘ እንዳረኣየት እንትትጽበ ኣማኑኤል ግን ክድውል ኣይከኣለን። ንዕለቱ ድማ ሓደ መልእኽቲ ናብ ሞባይላ ኣተወ። እቲ መልእኽቲ እንትትሪኦ ድማ ካብ ኣማን እዩ። ናተይን ናትክን ርክብ ኣብዚ የቋርጽ፣ ይኣኽለና ይብል ነበረ እቲ መልእኽቲ። ፌበን እዚ ምስ ረኣየት ልባ ተሰበረ፣ ኣመና ተሰምዓ፣ ትሕዞን ትጭብጦን ጠፊእዋ፣ የዒንታ ንብዓት ከፍስሱ ጀመሩ። ኣእዳዋ እንዳተንቀጥቀጡ ናብ ኣማኑኤል ደወለት፣ ግን ስልኩ ኣየልዕልን። ደጋጊማ እንትትድውለሉ ኣየልዕልን። ንምሸቱ ግን ስልኩ ዓጸወ። ፌበን ኣዝያ ተረበሸት። ኣንሶላን ትርኣስን ክሳብ ብንብዓት ዝሕጸቡ ክትበኪ ኣምሸየት። ከም ዘይወግሕ የለን። መሬት ብርሃን ለቢሳ። ፌበን ካብ ህራሳ ምስ ተስአት፣ ናይ መጀመርታ ስርሓ ስልካ ኣልዒላ ናብ ኣማኑኤል ምድዋል እዩ። ግና እንትትድውለሉ ኣማኑኤል እቲ ስልኪ ኣልዒሉ ብብስጭት፣ "ንምንታይ ዓሪፈ ስርሐይ ክሰርሕ ዘይትምሕርኒ?" በላ። ፌበን እዚ ቃል እዚ ካብቲ ቅድሚ ሕዚ "ይሞተልኪ፣ ይዓብደልኪ እየ" ዝብላ ዝነበረ ኣማኑኤል ኣፍ ይወጽእ ከም ዘሎ ንምእማን ተጸገመት። ብኽንደይ ግዲ ሕርቃና ክኢላ፣ "ጸገም የለን፣ ምሸት ካብ ስራሕ ምስ ወጻእኻ ን10 ደቂቓ ዝኸውን ንራኸብ፣ ብድሕሪኡ ኣየሸግረካን እየ" በለቶ። እሺ ኢልዋ ተስማዕሚዖም ተሰናበቱ። ፌበን ሙሉእ መዓልቲ ሓደ ዓመት ዝኣክል ኮይኑ ነዊሕዋ። ክትሓስብን ክትጭነቕን ወዓለት። ግዘ ኣኺሉ ምሸት ናብቲ ዝተቋጸሩሉ ቦታ ከደት። ተደዋዊሎም ይመጽእ ከም ዘሎ ተዛረባ። ተራኺቦም ስቕስቕ ተበሃሂሎም ነዊሕ ደቂቓ ምስ ጸንሑ፣ ፌበን እሺ ንዘራረብ ክትብል ዘረባኣ ጀመረት። ኣማኑኤል፣ "ኣነ ምንም ዝብሎ የብለይን፣ ወዲአ እየ፣ ትብልዮ እንተሃሊኪ ግን ክሰምዐኪ" በላ። ፌበን ንብዓታ ንደገ ክወጽእ እንዳደፍኣ፣ ስዕረታ ንዘይምርኣይ ምስ ንብዓታ እንዳተቐለሰት ዘረባኣ ቀጸለት። "ስምዐኒ ኣማን፣ ኣነን ንስኻን ተላሊና ፍቕሪ ጀሚርና ክሳብ እዛ ሰዓት ኣነ ንዓኻ ሕማቕ ሓሲበልካን ተመኔልካን ኣይፈልጥን" እንትትብል ሃንደበት ሕርቃና ግንፍል ኢልዋ። "ኣረ ንምዃኑ እንታይ የበዲለካ? ዝሓዝናዮ እኮ ህይወት እምበር ገዛ ገዛ ጸዋታ ኣይኮነን። ኣብ ደስ ዝበለካ ትገድፎ፣ ኣብ ደስ ዝበለካ ትጅምሮ" በለቶ። ኣብዚ ሰዓት ኣማኑኤል "ይቕሬታ፣ ክጽረፍ ኣይመጻኹን፣ ካሊእ ዘረባ እንተዘይሃሊኪ ክኸይድ" በላ። ፌበን ናይ መወዳእታ ናይ ዘይተደላይት ስምዒት ተሰሚዕዋ ተስፋ ቆረጸት። "እሺ፣ ናይ መወዳእታ ሓሳብካ ንገረኒ" በለቶ። "ኣይትሰምዕንን ዲኺ? በቃ ኣነ ይኣኽለኒ እዩ ኢለኪ እኮ" በላ። ፌበን "እሺ ሰሚዐካ፣ ጽቡቕ፣ ኩሉ ንዓኻ ይኹን" ኢላ ኣብ ዝነበሮ ገዲፋቶ ኸደት። ከም ልማዳ ድማ ኣብ ገዝኣ ኸይዳ ዓይና ክሳብ ዝሕማ በኸየት። ድሕሪ ብዙሕ ብኽያት መፍርሒ ሕልምን ሃተውታውን ዝተሓወሶ ድቃስ ደቂሳ ሰዓት 9 ናይ ለይቲ ካብ ምድቃሳ ብረበለት። እቲ ዘሕለፍዎ ኩሉ ደጊማ ክትሓስብ ጀመረት። ይኹን ደኣ እምበር ዋላ ሓደ ንምፍልላይ ዘብቅዕ በደል ኣይረኸበትን። ስለ ኣማን እንትትሓስብ ኣማን ክልተ ሰብ ኮይኑ ክረኣያ ጀመረ። እቲ መጀመርታ ክትላለዮ ዝነበራ ኣማንን እቲ ሕጂ ዘሎ ኣማንን። ብኽንደይ ጻዕሪ ደው ዝበለ ንብዓታ ክፈስስ ጀመረ። ፌበን ንሓደ ሰሙን ዝኣክል ኣጸጋሚ ቀትርን ለይትን ኣሕለፈት። ካብዚ ዓይነት ስምዒት ንምውጻእ ምስ መሓዙታ ምውዓል ጀመረት። ግዜኣ ኣብ ሰሓቕን ጸዋታን ተሕልፎም ይኹን ደኣ እምበር ናብ ገዝኣ እንትትምለስ ኣማኑኤል ትዝክር። መሊሱ ባዶነት ይስምዓ። ፌበን ብሓደ ገጽ ንኣማን ክርስዖ ኣለኒ ትብል፣ ብሓደ ገጽ ድማ ክድውለለይ እዩ እንዳበለት ተስፋ ትገብር። ዝተፈላለዩሉ ዕለት ጀሚሩ ሓንቲ መዓልቲ እውን ከይደወለላ 6 ኣዋርሕ ኣቑጺሮም። ድሕሪ 6 ወርሒ ግን ናብ ስልኪ ፌበን ሓደ መልእኽቲ ኣተወ። እቲ መልእኽቲ ድማ ካብ ኣማኑኤል ኮይኑ "ከመይ ኣለኺ?" እዩ ዝብል ነይሩ እቲ ጽሕፍቶ። ፌበን ኣይሓጓስ ኣይሓዘን፣ እዚ ክትብሎ ዘይትኽእል ስምዒት ክስምዓ ጀመረ። ግን እቲ መልእኽቲ ኣይከፍኣን፣ እኳ ደኣስ ትጽበዮ ዝነበረት ኩነት ግዲ ኮይኑስ ናይ ሰዓሪት መንፈስ እዩ ኣብ ውሽጣ ጻሕቲሩላ። ዝሰዓረት ተሰሚዕዋ። ፌበን ንመልእኽቲ ኣማን መልሲ ኣይሃበትን። ኣማን እውን ንተኸታታሊ መዓልትታት መጠበርን ይቕሬታን ዝሓዙ ቃላት ክልእኸላ ጀመረ። ኮይኑ ግን ሕጂ እውን ካብ ፌበን መልሲ የለን። ድሕሪ እዚ ኣማን ክድውል ጀመረ፣ ግን ስልኪ ኣይተልዕሎን። ኣማን ፌበን ይቕሬታ ጌራትሉ ናብ ናይ ቀደም ፍቕሮም ክምለሱ ዓብዪ ተስፋ ኣለዎ። እንተኾነ ግን ፌበን ኣብዚ ሕዚ ሰዓት ንኣማኑኤል ክንዲ ፍረ ጣፍ ዝኸውን ስምዒት ወይ ድማ ፍቕሪ የብላን። ናብ ስልካ እንዳደወለ ምስ ረበሻ ግን ሓደ መዓልቲ ኣልዐለቶ። "ኣቤት፣ እንታይ ክሰምዐካ?" ክትብል ድማ ሓተተቶ። ኣማኑኤል ብዝተቖራረጸን ብዝተዳኸመን ድምጺ፣ "ፌበነይ፣ ናፊቐኪ ኣይከኣልኩን ፍቕረይ። ፍቕሪ ስዒሩኒ፣ በጃኺ ይቕረ በልለይ እሞ ናብ ፍቕርና ንመለስ" ክብል ተዛረባ። ፌበን ብዘረባ ኣማኑኤል ነዊሕ ምስ ሰሓቐት፣ "ብጣዕሚ ኢኻ ተጻዋታይ፣ ንእሽተን እኳ ሕስብ ኣይተብልን ኣይትሓፍርን፣ ይቕሬታ ግበረለይ እሞ ናብ ፍቕርና ንመለስ ክትብል ንምዃኑ ከመይ ዝበለ ሞራል ስለ ዘለካ እዩ? ይኣኽለኒ ኢልካ ገዲፍካያ ኣዋርሕ ዘሕለፍካ ጓል ሰብ ተመሊስካ ከም ኣቕሓ ኣልዒልካ ክትወስዳ ትፍትን። በል እስኪ ንገረኒ፣ እዚ ኩሉ ኣዋርሕ ድቃስን ሰላምን ስኢነ ንበይነይ ክሳቐ ኣበይ ኔርካ? ዝገብሮ ጠፊኡኒ ግራ ገዛ ዓጽየ ንበይነይ ክበኪ፣ ምስሓቕ መሓዙተይን ጎረባብተይን ክኸውን፣ ንስኻ ኣበይ ኔርካ እንዳበለት ብሕሱም ሕርቃን ክፈስስ ዝተዳለወ ንብዓታ እንዳኣበደት ዘረባኣ ቀጸለት። ትሰምዐኒ ኣለኻ ኣማኑኤል፣ ናይ ሕጂ ቀልድኻስ ሰሚዐልካ ኣለኹ። ንኻልኣይ ግዘ ግን ኣይኮነን ከምዚ ዓይነት ሓሳብ ክተዕልል ናብ ስልከይ ክትድውል። ኣብ ምድራቕ ዝርከብ ቁስለይ ጨው ነስኒስካ ስቓየይ ክተብዝሖ ኣይፈቕደልካን እየ። በቃ ህይወትካ ንበር፣ ህይወተይ ክነብር ኢላቶ ገዲፋቶ ኸደት። ኣማኑኤል ግን ሕጂ እውን ካብ ምድዋል ንድሕሪት ኣይበለን፣ ግን ኣይተልዕሎን። ሓደ መዓልቲ ድማ በቃ ኩሉ ነገር ገዲፈዮ እየ፣ ግን ብቕኑዕ ዕርክነትን ከም ሓውን ሓፍትን ንኹን ክብል መልእኽቲ ለኣኸላ። ፌበን ዋላ ደኣ ደስ ኣይበላ እምበር ካብ ምርባሽ ክትገላገል ብምሕሳብ እሺ በለቶ። ኣብ ከይዲ ግን ኣማኑኤል እቲ ንጹህ ዕርክነቶም ናብ ፍቕሪ ክቕይሮ ጻዕርታት ምግባር ጀመረ። ኣብዚ ሰዓት እዚ ፌበን ምስ ካሊእ ወዲ ተላልያ ጽቡቕ ርክብ ጀሚራ ስለ ዝነበረት ንጻዕሪ ኣማኑኤል ግዘ ክትህቦ ኣይደለየትን። እዚ ምስ ተረድአት ብቕልጡፍ ስልኪ ብምቕያር ካብ ኣማኑኤል ረሓቐት። ኣማኑኤል ናብ ገዛውታ ብምኻድ ብኣካል ክረኽባ እኳ እንተፈተነ ግን ኣይኮነሉን። ፌበን እቲ ዝጀመረቶ ሓድሽ ርክብ ካብ ናይ መጀመርያ ፍቕራ ብዙሕ ተመክሮ ስለ ዝቐሰመት ድሕሪ ብዙሕ ፈተናታት ናብ ፍቕሪ ቀይሮሞ። እቲ ሓድሽ ኣፍቃሪኣ ብብዙሕ ነገራት ካብ ኣማኑኤል ዝሓሸ ኮይኑ ረኸበቶ። ለካ ፈጣሪ እቲ ትኽክለኛ ዝጠቕመካን ነገር ክህበካ እንትደሊ ኣቐዲሙ እዩ ዝፍትነካ ብምባል ካብ ልባ ፈጣሪ ኣመስገነት። ስልኪ ካብ እትቕይር ናብዚ ምስ ኣማኑኤል ተራኺቦም ኣይፈልጡን። በዚ ምኽንያት ድማ ኣማኑኤል ኣብ ምንታይ ኩነታት ከም ዘሎ ኣይትፈልጥን። ንባዕላ ግን ህይወታ ብሓጎስ ምንባር ጀመረት።